ዋናው ዜና አብ ኢትዮጵያ ሐሱም ድርቅን ጥሜትን ዘይንቡር ባህሪያት እንስሳታት የማዕብል ከምዘሎ ጸብጻብ ሴቭ ዘ ቺልድረን ከምዝጠቀሰ ዘመልከተ ጋዜጣ ዘ ኢንዲፐንደንት ብሰንኪ ጥሜት ኣህባይ ከይተረፋ ቆልዑን ከብትን ከጥቃዓ ይረአያ ከምዘለዋ ሓቢሩ ኣብዚ ሓለፈ ቀረባ እዋናት ድርቂ ምፍንቓልን ግጭትን ብምስዕራሩ ኣብ ደቡባዊ ምብራቅ ኢትዮጵያ መጠን ዓፀቦ ኣዝዩ ከምዝኸፍእ ብምምልካት እቲ ገባር ሰናይ 185 ሽሕ ቆልዑ ቀታል ብዝኾነ ዝኸፍእ ደረጃ ዘለዎ ዓፀቦ ይሳቅዩ ምህላዎም ኣረዲኡ ዋጋ መግቢ ብሰንኪ ዝቕባብ ባጤራ ኢትዮጵያ ናብ ዩክሬን ዝካየድ ዘሎ ኩናትን ኣዝዩ እናኸበረ ኣብ ዝኸደሉ ዘሎ እዋን እዚ ከምዚ ዝኣመሰለ ሕሱም ዓፀቦ መሊሱ ክኸፍእ ምዃኑ ድማ ትፀብጻብ የጠንቅቕ ኣብ ኢትዮጵያ 8.1 ሚልዮን ህዝቢ በቲ ዝተናውሐ ድርቂ ተጠቂዑ 12 ሚልዮን ቆልዑ ዝርከብዎ ማስታት 30 ሚልዮን ሰባት ማለት ርብዒ ካብ ህዝቢ ኢትዮጵያ ተፀባይ ረድኤት መግቢ ኮይኑ ምህላው ትፅብጻብ ብተወሳኺ ኣገንዚቡ ስርዓት ኣብ ኣሕመድ ኣብ ኢትዮጵያ ከምዚ ዝኣመሰለ ከቢድ ባህርያዊ ሓደጋ እናሃለዎ እዩ ኣብ ኢትዮጵያ ምስ መሻርክቱ ተላፊኑ ዓሌት ናይ ምፅናት ወራር ብምክያድ ህፅዋን ከበባን ወሲኹ ሰብ ሰርሖ ናይ ሚልዮናት ጥሜትን ህልቂትን ደሪቡ ሰብኣዊ ህልቂት ዘስዕብ ዘሎ ትማሉ ሰሉስ ብዕጡቓት ተቃወምቲ ድሕሪ ዝተካየደ መጥቃዕቲ ኣብ ከተማ ጋምቤላ ምዕራብ ኢትዮጵያ ናይ ምሸት ሰዓት እቶእቶ ከም ዝተኣወጀ ሎሚ ረቡዕ ሓደ መንግስታዊ በዓል ስልጣን ኢትዮጵያ ከም ዝሓበረ ኣገልግሎት ዜና ቻይና ሺንዋ ሓቢሩ እቲ በዓል ስልጣን ኢትዮጵያ ዕጡቓት ሰራዊት ሓርነት ኦሮሞ ኦኤልኤ ምስ ግንባር ሓርነት ጋምቤላ ጂኤልኤፍ ኣብ ጋምቤላ ዘካየድዎ ሓበራዊ መጥቃዕቲ ብዞባውን ፈደራላውን ሓይልታት ኢትዮጵያ ከም ዝፈሸለ ምጥቃስ እውነት ዜና ማዕከን ሓቢሩ ኣብዚ ቀረባ ዓመታት ጋምቤላ መንጎ ዝተፈላለዩ ዓሌታት ኢትዮጵያ ውድድር ስልጣንን ናይ መሬት ፀጋታትን ዝመበገሲኡ ግጭት ክረኣየሉ ዝፀንሐ ከባቢ ኮይኑ ብሰንኪ ዋሽሓት ሰባት ከም ዝተዘናበሉ ይፍለጥ ጋምቤላ ካብ ውግዕ ሕድሕድ ደቡብ ሱዳን ዝተፈናቀሉ ስደተኛታት እውን ብዕቁባ ዝነብሩሉ ከባቢ እዩ